እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሓሙስ 17 ለካቲት ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣሎና። ንምክትታልኩም ብኽብሪ ዝዕድም ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ 10 ድማ ተፋንዮም። ሆስፒታል ሓጽሓጽ ዝህቦ ኣገልግሎት ንምምዕባልን ንምስፋሕን ዝሕግዞ መሳርሒታት ኣተኣታትዩ። ኣብ ዞባ ማእከል ኣብ 2021 ካብ ዝተተኽለ ልዕሊ 1 ሚልዮን ፈልስታት ልዕሊ 80 ሚእታዊት ጸዲቑ። ኣብ ዜናታት ወጻኢ፣ ፈረንሳን መሻርኽታ ሃገራት ኤውሮጳን ሰራዊተን ካብ ማሊ ክስሕባ ምዃነን ኣፍሊጠን። ኢራን ኒውክለሳዊ ጸዓት እምበር ኒውክለሳዊ ኣጽዋር ከተማዕብል ድሌት ከም ዘይብላ ሓቢራ። ሩስያን ቬኔዙዌላን ወተሃደራዊ ዝምድነን ከደንፍዓ ተሰማሚዐን። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ሓጽሓጽ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 10 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9681 በጺሑ ኣሎ። 9544 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 34 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 17 ለካቲት 2022። ናብ ካልእ ዜና ምስ ንሰግር፣ ሆስፒታል ሓጽሓጽ ዛጊድ ክህቦ ዝጸንሐ ኣገልግሎት ንምምዕባልን ተወሳኺ ኣገልግሎታት ንምጅማርን ዝሕግዞ ዘመናዊ መሳርሒታት ኣተኣታትዩ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኤፍሬም ግደ። ሆስፒታል ሓዝሓዝ ዝህቦ ኣገልግሎት ንምምዕባልን ሓድሽ ኣገልግሎታት ንምጅማርን ዝሕግዞ ዘመናዊ መሳርሒታት ኣተኣታትዩ። ሜዲካል ዳይረክተር ናይቲ ሆስፒታል ዶክተር ተስፋስላሴ እዮብ ንኤሪና ኣብ ዝሃቦ ሓበሬታ፣ ሕጽረት ምስትንፋስን ድኻም ልብን ንዘለዎም ቆልዑ ዘገልግል መሳርሒታት፣ ከምኡውን ኣልትራሳውንድን ምዕቡል ኤክስሬይን ብምትእትታው፣ ውጹዓት ደቂሶም ዝሕከሙሉ ሓድሽ ክፍሊ ከም እተዋደደ፣ በዚ ድማ ዝህብዎ ኣገልግሎት ብኡ መንጽር ከም ዝሰፍሐን ከም ዝማዕበለን ኣብሪሆም። ናይ ልቢ ነዚ ሓድሽ ዝተኣታተወ ክሊኒክ ኣለና። ምስ ናይ ሳምቡእ ሕማማት ወይ ከዓ ሬስፓራተሪ ዲዚዝ ንብሎም ምስኡ ዝተኣሳሰር እውን ክሊኒክ ከፊትና ኣለና። ካልእ ናይ ውፅዓት ሕሙማት ዝግልገልሉ ክሪቲካል ኬር ንብሎ ማለት እዩ። እዚ እውን ሙሉእ መሳርሕታት ዓጢቑ ከም ሓድሽ ዋርድ ዓይነት ከፊትና ነካይድ ኣለና። ካልእ ምናልባት ምስዚ ዝተኣሳሰር ከዓ ኣብ ናይ ቆልዑ ከዓ ከምኡ ስፔሻሊቲ ክሊኒክ ወይ ከዓ ብፍሉይ ዝርእይሉ ክሊኒክ እውን ተኸፊቱ ኣሎ። እዚ እንታይ እዩ? ንኣብነት ሕጂ እዚኦም ዳውን ሲንድሮም፣ ኦቲዝም ንብሎም ሕማም ዘለዎም ስነ ኣእምሮ ዝኸይድ፣ እዚኦም ብስነ ኣእምሮ ሕክምና ይከታተሉ ነይሩ። ሕጂ ግን ናብ እንዳ ቆልዑ ከም ዝሰጋገር ጌርና፣ እሱ ጥቡቕ ዝኾነ ክትትል ብናይ ቆልዑ ሓኪም ክኢላ ይግበረሎ ማለት እዩ። ካልእ ናይ ቆልዑ ሽኮርያ፣ ከምኡ ካልእ ዓይነት ምክትታል ዘድልዮም ሕማማት ምስ ዝህልዎም እውን ንዑ ዝከታተል ሓደ ክሊኒክ ተኸፊቱ ኣሎ። ኣብ ሆስፒታል ሓዝሓዝ ኣገልግሎት ሕክምና ስነ ኣእምሮ፣ መርመራ ዓይኒ፣ ክትትል ሕማማት ቲቢ፣ ኤችኣይቪ ኤድስ፣ ጸቕጢ ደም፣ ሽኮርን ልብን፣ ከምኡውን ኣገልግሎታት ላቦራቶርን ፋርማስን ከም ዝወሃብ ዝጠቐሰ ዶክተር ተስፋስላሴ፣ ኣብ ሕክምና ዓይኒ ዘሎ ሕጽረት መሳርሒታት ክማላእ ኣዘኻኺሩ። ኣብ መዓልቲ 275 ሕሙማት ይረኣዩ። ሕጂ እዚኦም 275 ክንሪኦም ከለና፣ 75 ኣብ ውሽጣዊ ሕማማት ክኸውን ከሎ፣ ከምኡ ከዓ ኣብዚ ናይ ዘይተመሓላለፍቲ ሕማማት ከም ደም ብዝሕን ሽኮርያን ዝረኣዩ ከዓ 105 ኣብ መዓልቲ ንርኢ። ኣብ ናይ ቆልዑ 50 ዝኾኑ ሕሙማት ይረኣዩ። ከምኡውን ኣብ ናይ ዓይኒ 25፣ ኣብ ስነ ኣእምሮ ከዓ 20 ዝኾኑ ሕሙማት ይረኣዩ ማለት እዩ። ኣብ ኢመርጀንሲ እዚ ኣየጠቓልልን እዩ። እቲ ናይ ኢመርጀንሲ ከዓ 24 ሰዓት ስለ ከከም ኣመጻጽኡ እቲ ቁጽሪ ይፈላለዩ ማለት እዩ። ኣመሓዳሪት ሆስፒታል ሓዝሓዝ ሲስተር ህይወት ገብረዝጊ ብግዲኣ፣ ኣብቲ ሆስፒታል ዝሰርሓ ሞያውያን ደቂ ኣንስትዮ ብሰንኪ ጥንስን ሕርስን ካብ ስራሕ ንኸይቦኽራ፣ ምስ ሃማደእ ዞባ ማእከል ብምትሕብባር ዝተዋደደ መሰረታዊ መሳርሒታት ዝዓጠቐ መውዓሊ ህጻናት፣ ነተን ደቂ ኣንስትዮን ነቲ ሆስፒታልን ዓብዪ ኣስተዋጽኦ ይገብር ከም ዘሎ ገሊጻ። እዘን ኣደ ቆልዑ ኣዴታት ኣለዋና፣ ነዚኣተን ጸገም የብልናን። ንዓኣተን ዝኸውን እኹል ገዛ፣ ነቶም ቆልዑት መጻወቲ ዘለዎ ቦታታት ኣሎ፣ ይጻወቱ፣ ዝሕልዋ ኣዴታት እውን ኣለውኦም። መግቢ እውን ብዚ ናይ ሃማደኤ እንዳተሓጋገዛ ዝተመስረተ ስለ ዝኾነ ናይ ምትሕግጋዝ ናይ ሃማደኤ ኣለዎ። ብጣዕሚ ሓጋዚ እዩ። ምኽንያቱ ሓንቲ ኣደ ቆልዓ እንተ ደኣ ቆልዓ ሒዛ ኣብቲ ስራሕ ክትኣቱ ኮይና፣ እቲ ቆልዓ ግዳይ ሕማም እዩ ክኸውን። ኣደ እውን ነጻ ኮይና ቆልዓ ሓዚላ ክትሰርሕ ኣይትኽእልን እያ። ስለዚ እዚ ዓቢ ኣበርክቶ እዩ። ሓለውቲ ኣለዎም፣ መጻወቲ ኣለዉ፣ ሴፍትነስ ኣለዎ፣ ዋላ ሓንቲ ዘሸግር ነገር የብሉን። ሽቓቖም፣ ሰርቪሶም ብምሉኡ ኣለዎም። ሕጂ ቀሲነን ስርሐን ወዲኤን ደቀን ሒዘን ከኣ ንገዝአን ይኸዳ ማለት እዩ። ተገልገልቲ ብዝሃብዎ ርእይቶ፣ ተዋዲዱ ዘሎ መሳርሒታት ብቐረባ ዝተማልአ ኣገልግሎት ክረኽቡ ኣኽኢልዎም ከም ዘሎ ሓቢሮም። ኣብ ዞባ ማእከል ዝሓለፈ ክራማት ካብ ዝተተኸለ ፈልስታት 85 ሚእታዊት ከም ዝጸደቐ ጨንፈር በዓል ስልጣን ኣግራብን እንስሳ ዘገዳምን ገሊጹ። ወኪል ኤሪና ዮናታን ዕቤን ዘዳሎ ዜናዊ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ማእከል ኣብ 2021 ብሓምላይ ወፍሪ ልምዓት ብተሳትፎ ዝተፈላለያ ትካላት መንግስቲ፣ ሃገራውያን ማሕበራትን ወፍሪ ተምሃሮ ንልምዓትን ካብ ዝተተኽለ ልዕሊ 1.1 ሚልዮን ፈልስታት ኣግራብ 80.5 ሚእታዊት ከም ዝጸደቐ ተሓቢሩ። ኣብ ክፍሊ ሕርሻን መሬትን ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ምስ ኤሪና ኣብ ዝገበሮ ቃለ መሕተት፣ ኣብ ዞባ ማእከል ዝርከባ ትሽዓተ መደበራት ፈልሲ ኣብ 2021 1 ሚልዮን ፈልስታት ኣግራብ ከዳልዋ መደብ ከም ዝነበረ፣ እንተኾነ ግን ልዕሊ 1.1 ሚልዮን ከም ዘዳልዋ ብምጥቃስ፣ ትግባር ናይቲ መደብ ምስ ናይ 2020 ክነጻጸር እንከሎ ብ6 ሚእታዊት ዕቤት ከም ዘርኣየ ኣፍሊጡ። ኣብዚ ዞባ ካብ ዘለዋ ማእከሎት ዓበይትን ንኣሽቱን ዝኾና ትሽዓተ መደበር ፈልስታት 1 ሚልዮን ፈልሲ ንምድላው ከም መደብ ሒዝና ነይርና። ካብዚ 1,148,174 ፈልሲ ተዳልዩ ማለት እዩ። እዚ ካብቲ ዝተታሕዘ መደብ 115 ሚእታዊት ተተግቢሩ ወይ ከዓ ተዓሚሙ ማለት እዩ። ኣብ ምስ ናይ ዝሓለፈ ዓመት ክነረኣእዮ ከለና ብ6 ሚእታዊት ዕቤት ኣለዎ ማለት እዩ። ብድምር 33 ዓይነታት ፈልስታት ከም እተዳለወ ጠቒሱ ድማ፣ ካብቲ ዝተተኽለ 79 ሚእታዊት ቀላሚጦስ፣ 8 ሚእታዊት መበቆላዊ ኣግራብ፣ 3 ሚእታዊት ከኣ ዘይመበቆላዊ ኣግራብ ምዃኑ ገሊጹ። ንንጥፈታት ምዕቃብ ማይን ሓመድን ብዝምልከት ኣቶ ኣብርሃም፣ ክስራሕ ውጥን ወጺኡሉ ካብ ዝነበረ 593 ሄክታር ቅናታዊ ዛላ፣ 306 ሄክታር ጥራይ ከም እተሰርሐ፣ እዚ ድማ 52 ሚእታዊት ከም ዝሽፍን ብምጥቃስ፣ ከምቲ ዝድለ ዘይተዓመ ንጥፈታት ኮማዊ ምግራብን ምዝላይን ንምድንፋዕ፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ኣብ ዓመታዊ ውጥን ስርሖም ክሰርዕዎን ልዑል ጠመተ ሂቦም ክሰርሕሉን ኣዘኻኺሩ። ዓመተ 2021 593 ሄክታር ሓድሽን ጽገናን ቅናታዊ ዛላ ንምክያድ ከም መደብ ሒዝና ነይርና። ካብዚ 306 ሄክታር እዩ ተተግቢሩ ማለት እዩ። ስለዚ ብሚእታዊት ክንሪኦ ከለና 52 ሚእታዊት ጥራሕ እዩ ተግባራዊ ኮይኑ። ኣብዚ ምስ እንርኢ ብኮማዊ ምግራብ ኣብ ዓድታት ክዛለ ዝግብኦ ዝነበረ ከምቲ ዝድለ ክትግበር ስለ ዘይተኻእለ እዩ እቲ ቁጽሪ ትሒቱ ዘሎ ማለት እዩ። ኣብ 2022 ምስ ሚኒስትሪ ሕርሻን ምምሕዳር ዞባ ማእከልን ብምውህሃድ ኣስታት 680 ሄክታር ሓድሽ ቅናታዊ ዛላ ክስራሕ፣ ከምኡ እውን 3.7 ሚልዮን ፈልስታት ኣግራብ ክዳሎ መደብ ወጺኡ ንትግባረ ተበጋጊሱ ከም ዘሎ ኣገንዚቡ። ኣብ መወዳእታ ኣቶ ኣብርሃም፣ ኣብ ዝሓለፈ ክራማት ኣብ ሓምላይ ወፍሪ ዝተሳተፉ መንግስታውያንን ዘይመንግስታውያንን ትካላት፣ ከምኡ እውን ሃገራውያን ኩባንያታትን ማሕበራትን ንዝተኸልኦ ፈልስታት ብግቡእ ክከታተላ ጸዊዑ። ኣብቲ ዕማም ተሳተፍቲ ዝነበራ ዝተፈላለያ ተግበርቲ ማሕበራት ንበለን፣ ኩባንያታት ንበለን፣ ሰራዊት ንበሎ፣ ዋላ ገለገለ ትካላት ቀጻልነት ክህልዎ እዩ እቲ ናህና ድሌት። እዚ ዓመት እዚ እውን ልክዕ ከም ናይ ዝሓለፈ ዓመታት እቲ ስራሕ ንኽካየድ ንሕና መደባት ሰሪዕና ኣብ ትጽቢትን ኣብ ምድላውን ኢና ዘለና ማለት እዩ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ብ16 ለካቲት ንተምሃሮ ኮሌጅ ምህንድስናን ቴክኖሎጂን ማይ ነፍሒ ኣብ ህሉው ኩነታትን ንጥፈታት ማሕበርን ዘተኮረ ሰሚናር ኣካይዱ። ሃማመተኤ ከም ኣካል ናይቲ ኩሉ መዳያዊ ንቕሓትን ውዳበን መንእሰያት ንምድንፋዕ ዘካየዶ ጻዕሪ፣ ኣብ ኣብያተ ትምህርትን ኮሌጃትን ብዝለዓለ ክነጥፍ ይንቀሳቐስ ከም ዘሎ ዝሓበረ ኣቶ ሳልሕ፣ ብሃገራውነቱን ዲሲፕሊኑን ዝልለ መንእሰይ፣ ታሪኹ ኣብ ምዕቃብን ዕማሙ ብኣብነት ኣብ ምፍጻምን ወትሩ መሪሕ ከም ዝኾነ ኣገንዚቡ። ብድፍኢትን ንእስነትን ዝፍጸሙ ነገራት ካብ ተሓታትነት ሕጊ ከም ዘየናግፉ ጠቒሱ ድማ፣ ብቑዕን ንቑሕን መንእሰይ ንምኹስኳስ፣ ነቶም ዘይስነ ምግባራዊ ባህርያት ዘርእዩ ንምእራምን ናብቲ ቅኑዕ መገዲ ንምምላስን ሓበራዊ ጻዕሪ ክድንፍዕ ጸዊዑ። ኣብ መወዳእታ፣ ኣቶ ሳልሕ፣ ተሳተፍቲ ከም ተማሃሮ ኮሌጅ ምህንድስናን ቴክኖሎጂን መጠን፣ ምስ ቴክኖሎጂካዊ ምዕባለ ብምስጓም፣ ኣብ መደባት ህንጸት ሃገር እጃሞም ከዕዝዙ ኣዘኻኺሩ። ኣብ ንኡስ ዞባታት ሻምብቆ፣ ዓረዛን ሃይኮታን ትግባረ ልምዓታዊ መደባትን ማሕበራዊ ኣገልግሎታትን ዝግምግም ርክባት ተኻይዱ። ወከልቲ ኤሪና ከካብ ቦትኡ ዝለኣኽዎ ትሕዝቶ ብመልክዕ ጸብጻብ ተዋዲዱ ኣሎ። ኣርሴማ ኣስመሮም ከተቕርቦ እያ። ምምሕዳር ንኡስ ዞባ ሻምብቆ ኣብ ዝገበሮ ገምጋም፣ ንቕሓት ሕብረተሰብ ንምዕባይ ብዝተኻየደ ጎስጓስን ኣከብቲ ግብሪ ብዝገበርዎ ጻዕርን ኣብ ግብሪ ሕርሻ መሬትን ጥሪትን ዘተባብዕ ለውጢ ከም እተመዝገበ፣ ተሳታፍነት ህዝቢ ኣብ መደባት ልምዓት ድማ ዕዙዝ ምንባሩ ድሕሪ ምምልካት፣ ኮም ዘማእከለ ንጥፈታት ንምድንፋዕ፣ ብርሰት ኣግራብ ንምግታእ፣ ተሳታፍነት ተምሃሮ ኣብ ትምህርቲ ንምዕባይን ንጥፈታት ምዕቃብ ሓመድን ማይን ንምስልሳልን ቀዳምነት ተዋሂቡ ክስርሓሉ ምዃኑ ኣመሓዳሪ እቲ ንኡስ ዞባ ኣቶ ካሕሳይ ኣስራት ገሊጹ። ሓለፍቲ ኣሃዱታት ብወገኖም፣ ስግኣት ለበዳ ኮሮና ቫይረስ ዝፈጠሮ ጸቕጢ እኳ እንተነበረ፣ ብልዑል ውህደት ኣካላት መንግስትን ኣበርክቶ ህዝብን ዝበዝሑ ካብቶም ዝተወጠኑ መደባት ከም እተተግበሩ ብምሕባር፣ ኣብ መጻኢ ብዛዕባ ዝትግበሩ መደባት ብሓፈሻ፣ ንጥፈታት መስኖኣዊ ሕርሻ ድማ ብፍላይ ንምድንፋዕ ኣብ ዝሕግዙ መዳያት መብርሂ ሂቦም። ብተመሳሳሊ፣ ቤት ጽሕፈት ትምህርቲ ንኡስ ዞባ ዓረዛ ኣብ ዘካየዶ ርክብ፣ ብውሁድ ጻዕሪ ተምሃሮን መምህራንን ኣብ ቀዳማይ ሰሚስተር መጠን ምሕላፍ ብማእከላይ ገምጋም 93.7 ሚእታዊት ከም ዝበጽሐ ዝገለጸ ሓላፊ ትምህርቲ መምህር ተስፋሂወት ወልደጊዮርጊስ፣ ትሑት ተሳታፍነት ደቂ ኣንስትዮ ንምብራኽ ዕቱብ ጻዕሪ ክግበር ምዃኑ፣ ንሓደስቲ መምህራን ድማ ስልጠናታት ክወሃብ መደብ ከም ዘሎ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዝሃቦ ቃል፣ ዝረአ ሕጽረት መጻሕፍትን ሰደቓታትን ንምፍታሕ ስጉምቲ ክውሰድ ምዃኑ ብምብራህ፣ ኣብ ውጽኢት ሃገራዊ መርመራ ሻምናይን 11ን ክፍሊ ዝረአ ዘሎ ዝነኣድ ገስጋስ ንምዕቃብ መምህራን ኣበርቲዖም ክሰርሑ ተላብዩ። ኣብ ንኡስ ዞባ ሃይኮታ ድማ ምንቁልቋል ቁጽሪ ተምሃሮ ንምምሕያሽ ክሳብ ዓድታት ብምውራድ ዝተገብረ ወፍሪ ኣተባባዒ ውጽኢት ከም እተረኽቦ፣ ብዝሒ ተምሃሮ ኣብ ኩሉ ደረጃታት ብ20.7 ሚእታዊት ዕቤት ከም ዘመዝገበ፣ ተሳታፍነት ደቂ ኣንስትዮ ከኣ ብ37 ሚእታዊት ከም ዝወሰኸ ኣረዲኡ። ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ንዜናታት ወጻኢ ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ምርጫኹም ጌርኩም ትከታተሉና ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታትና ቀጸሊ። ዜና ወጻኢ። ኣብ ማሊ ወተሃደራዊ ህላወ ዝጸንሐን ፈረንሳን መሻርኽቲ ሃገራት ኤውሮጳን ሰራዊተን ክስሕባ ምዃነን ብወግዒ ኣፍሊጠን። እተን ሃገራት ኣብ ማሊ ኣንጻር ሽበራ ዝቐንዐ ወተሃደራዊ ስርሒት ንምክያድ ዘኽእል ምቹእ ፖለቲካዊ፣ ቁጠባውን ሕጋውን ኩነታት ከም ዘየለ ብምሕባር እየን ነቲ ስጉምቲ ከም ዝወሰዳ ገሊጸን። መንግስቲ ማሊ እቲ ሰራዊት ብቕጽበት ክወጽእ እኳ ጸዊዑ እንተሎ፣ ሃገራት ኤውሮጳ ግና ናይ ግዜ ገደብ ክህልዎ ከም ዝኽእል እየን ዝሕብራ ዘለዋ። እቲ ግዳማዊ ወፍሪ ኣብ ካልኦት ሃገራት ዞባ ሳሕል ክቕጽል ምዃኑ ፈረንሳ ሓቢራ ኣላ። እቲ ግዳማዊ ሓይሊ ሽበራ ንምቅላስ ተርኡ ይጻወት ከም ዘየለ ዝገለጸ መንግስቲ ማሊ፣ ጠቕሊሉ ክወጽእ ኣብ ዝሓለፈ ቀረባ ሳምንታት ምውሳኑ ኣይርሳዕን። ኣብ ምዕራብ ኣፍሪቃ ልዕሊ 5000 ወታደራት ተዋፊራ ዘላ ፈረንሳ፣ 53 ካብኣቶም ብመጥቃዕቲ ከም ተቐትሉ ጸብጻባት የረድኡ። ኣብ ዞባ ሳሕል ናይ ምዕራብ ኣፍሪቃ ልዕሊ 25000 ግዳማዊ ሓይሊ ተዋፊሩ ከም ዘሎ ጸብጻባት ይጠቕሱ። እቲ ወፍሪ ንዳግማይ መግዛእቲ ባይታ ንምጥጣሕን ጸጋታት ናይቲ ዞባ ንምምዝማዝን እምበር ካልእ ፋይዳ ከም ዘይብሉ ናይ ቀረባ ተዓዘብቲ ይሕብሩ። ኢራን ኒውክለሳዊ ጸዓት እምበር ኒውክለሳዊ ኣጽዋር ከተማዕብል ድሌት ይኹን መደብ ከም ዘይብላ ደጊማ ሓቢራ። ሃይማኖታዊ መራሒ ኢራን ኣያቶላህ ዓሊ ኻማኒኢ ነዚ ኣመልኪቱ ሎሚ 17 ለካቲት ኣብ ዝሃቦ መግለጺ፣ ቀንዲ ዕላማ ኒውክለሳዊ መደባት ሃገሩ ምንጪ ጸዓት ንምውሓስ ምዃኑ ብምሕባር፣ ሃገራት ምዕራብ ብምኽንያት ምምዕባል ኣጽዋር ዝገብርኦ ዘለዋ ጸቕጥን ምፍርራሕን ከቋርጾ ጸዊዑ። ይኹን እምበር ኢራን ክመጻ ንዝኽእል ግዳማዊ ስግኣት ንምግታእ ወተሃደራዊ ዓቕማ ከተማዕብል መሰላ ምዃኑ ኻመኒኢ ኣፍሊጡ ኣሎ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኢራን ኒውክለሳዊ ኣጽዋር ተማዕብል ከም ዘላ ብምውቃስ ኣብ ልዕሊኣ ተደጋጋሚ እገዳታት ከተጽድቕ ምጽንሓ ይዝከር። ሩስያን ቬኔዙዌላን ወተሃደራዊ ዝምድነን ከደንፍዓ ተሰማሚዐን። እቲ ስምምዕ ላዕለዋይ ልኡኽ መንግስቲ ሩስያ ትማሊ 16 ለካቲት ምስ ፕረዚደንት ቬኔዙዌላ ኒኮላስ ማዱሮ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ምልውዋጥ ወተሃደራዊ ንዋት ከምኡ እውን ሓባራዊ ልምምድ ኣብ ምክያድ ክነጥፋ ምዃነን ኣፍሊጠን ኣለዋ። እዚ ከምዚ ኢሉ እንከሎ ሩስያን ቬኔዙዌላን ኣብ ምድንፋዕ ቁጠባዊ ንግዳዊ ንጥፈታት ክተሓጋገዛ ምዃነን ኣብቲ ርክብ ሓቢረን። ፕረዚደንታት ቭላድሚር ፑቲንን ኒኮላስ ማዱሮን ኣብ ዝሓለፈ ወርሒ ጥሪ ኣብ ዘካየድዎ ናይ ቴሌፎን ርክብ ሰራዊት ሩስያ ኣብ ቬኔዙዌላ ንምውፋር ኣብ ዘኽእል መዳያት ከም እተዘራረቡ ጸብጻባት ይሕብሩ። እስራኤል ትማሊ 16 ለካቲት ኣብ ደቡባዊ ሸነኽ ደማስቆ ርእሰ ከተማ ሶርያ መጥቃዕቲ ሚሳይል ከም ዘካየደት ማዕከናት ዜና ሶርያ ኣቃሊሐን። በቲ መጥቃዕቲ ንዋታዊ ክሳራ ከም ዝወረደ እቲ ሓበሬታ ኣፍሊጡ ኣሎ። እዚ ናይ ትማሊ ስጉምቲ መልሰ ግብሪ ናይቲ ካብ ሶርያ ዝተፈነወ መጥቃዕቲ ሮኬት ምዃኑ እያ እስራኤል ሓቢራ ዘላ። እስራኤል ኣብ ምጅማር ናይዚ ወርሒ እዚ ኣብ ከተማ ደማስቆ ኣብ ዘካየደቶ ተመሳሳሊ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። እስራኤል ኣብ ልዕሊ ዒላማታት መንግስቲ ሶርያ እተካየዶ መጥቃዕትታት ብፍላይ ኣብ 2021፣ ይቕሬታ፣ ብፍላይ ካብ 2011 ከም ዘሐየለቶ እቶም ጸብጻባት ብተወሳኺ ይጠቕሱ። ትማሊ 16 ለካቲት ኣብ ጓቲማላ 6.2 ሬክተር ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ምብራቓዊ ሸነኽ ጓቲማላ ዘጋጠመ ተፈጥሮኣዊ ሓደጋ ዛጊድ ክልተ ሰባት ከም ዝሞቱን ሓያሎ ካልኦት ደሃዮም ጠፊኡ ከም ዘሎን ሰብ መዚ እታ ሃገር ሓቢሮም። በቲ ኣብ 96 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ገዚፍ ትሕተ ቅርጻዊ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ተገሊጹ። ድሕርቲ ቀንዲ ሓደጋ ዝሰዓበ ንኡስ ምንቅጥቃጣትን ምህማም መሬትን ነቲ ክሳራታት መሊሱ ከም ዘጋደዶ እዩ ዝሕበር። ክኢላታት ስነ ምድሪ ጓቲማላ ኣብቲ ከባቢ ተወሳኺ ምንቅጥቃጥ ክስዕብ ከም ዝኽእል ብምእማት ነበርቲ ንግዜኡ ክርሕቁ ጸዊዖም ኣለዉ። 24 ጥሪ ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ንዝተኻየደ ዕልዋ መንግስቲ ዝመርሐ ሌተናል ኮሎኔል ፓል ሄንሪ ዳምባ ትማሊ 16 ለካቲት ኣብ ዝተኻየደ ስነ ስርዓት ፕረዚደንት እታ ሃገር ኮይኑ ንኸገልግል ቃለ መሓላ ፈጺሙ። ኣብቲ ኣጋጣሚ ኣብ ዘስምዖ መደረ ሌተናል ኮሎኔል ዳሚባ ንሰራዊት ምክልኻል ቡርኪና ፋሶ ዳግማይ ብምውዳብ ንሰላምን ብልጽግናን ሃገሩ ብኣሉታ ጸልዩ ንዘሎ ምንቅስቓስ ሽበራውያን ንምድምሳስ ከም ዝሰርሕ ገሊጹ። ንሱ ወሲኹ ብልሽውና ንምምሓውን ሲቪላዊ ምሕደራ ንምትዕርራይን ስጉምቲ ከም ዝውሰድ ምስ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ብምትሕብባር ዲሞክራሲያዊ ምርጫ ንምክያድ ከም ዝሰርሕ ገሊጹ። እቲ ዕልዋ ድሕሪ ምፍጻሙ ኤኮዋስ ንኣባልነት ቡርኪና ፋሶ ናይ ምውንዛፍ ስጉምቲ እኳ እንተወሰደ ኣብ ልዕሊ እታ ሃገርን ዕልዋ ዝፈጸሙ ኣዘዝቲ ሰራዊትን ግን እገዳ ከም ዘይወሰነ ይዝከር። ብሌተናል ኮሎኔል ዳሚባ ዝምርሑ ኣዘዝቲ ሰራዊት ቡርኪና ፋሶ ብዕልዋ ካብ ስልጣን ዝኣለይዎ መንግስቲ ፕሬዚደንት ሮክ ካቦሬ ምንቅስቓስ ሽበራውያንን ሳዕቤናቱን ኣብ ምውጋድ እጃሙ ከም ዘይገበረ እዮም ዝኸሱ። ፕሬዚደንት ብራዚል ጆየር ቦልሶናሮ ሃገሩ ቴክኖሎጂ ኒውክሌሳዊ ጸዓት ሩስያ ብምውናን ሕጽረት ጸዓት ንምምላእ ድሌት ከም ዘለዋ ገሊጹ። ፕሬዚደንት ቦልሶናሮ ነዚ ዝሓበረ ትማሊ 16 ለካቲት ኣብ ከተማ ሞስኮ ምስ ፕሬዚደንት ቭላድሚር ፑቲንን ካልኦት ላዕለዎት ሰብ መዚ ሩስያን ኣብ ዘካየዶ ርክብ እዩ። ፕሬዚደንት ቦልሶናሮን ፕሬዚደንት ፑቲንን ብዘይካዚ ኣብ ዝተፈላለየ መዳያት ዝምድናን ኣህጉራውን ዞባውን ጉዳያትን ኣተኲሮም ከም ተዘራረቡን ምትሕብባሮም ንምድልዳል ከም ተሰማምዑን ማዕከናት ዜና ኣቃሊሐን። ኣባል ውድብ ሃገራት ብሪክስ ዝኾና ብራዚልን ሩስያን ጥቡቕ ዝምድና ንምምስራት ሓያሎ ጻዕርታት ከካይዳ ምጽንሐን ዝጠቐሱ ጸብጻባት፣ ምትእትታው ግዳማውያን ሓይልታት ብሓፈሻ ናይ ኣሜሪካ ድማ ብፍላይ ዓንቃጺ ኮይኑ ምጽንሑ እዩ ይገልጹ። ኣሜሪካ ነዚ ፕሬዚደንት ቦልሶናሮ ኣብ ሩስያ ዘካየዶ ዑደት ኣትሪራ ክትቃወሞ ምጽንሓ እዮም ጸብጻባት ዝሕብሩ። ናይ መወዳእታ ዜና። ኣብ ኣርጀንቲና ካብ 15 ለካቲት ዝተኸስተ ባርዕ መሮር ሰፊሕ ናይ ሕርሻ መሬት ምህማኹ ተቓሊሑ። በቲ ኣብ ሰሜናዊ ሸነኽ እታ ሃገር ተኸሲቱ ዘሎ ባርዕ መሮር ኣስታት 520,000 ሄክታር ከም ተቓጸለ ዝጠቐሱ ኣሃዱታት ሲቪላዊ ድሕነት፣ ኣብ ትሕቲ ቁጽጽር ንምውዓሉ ሓያል ጻዕሪ ይካየድ ከም ዘሎ ገሊጾም። በዚ ባርዕ ብኣሉታ ተጸልዩ ዝርከብ ዞባ ኮሬንተስ ብፍርያት ፍሩታታት፣ ትምባኾ፣ ጡጥን ሃብቲ እንስሳን ብቐዳማይ ደረጃ ዝስራዕ ብምዃኑ፣ እቲ ኣብ ኣስታት 6% ካብ ስፍሓት ዞባ ኣስፋሕፊሑ ዘሎ ባርዕ ዘስዓቦ ቁጠባዊ ሃስያ ብቐሊል ዝግመት ከም ዘይኮነ እዮም ሰብ መዚ ኣርጀንቲና ዝሕብሩ። ጠንቂ ናይዚ ሓደጋ ባርዕ ኣብ ሃገራት ደቡብ ኣሜሪካ ተኸሲቱ ዘሎ ኒና ዝተሰምየ ኣብ ገለ ክፋላት ክቱር ሙቐትን ዋሕዲ ዝናብን ኣብ ገለ ክፋላት ድማ ብርቱዕ ዝናብ ዝዓብለሎ ኩነታት ኣየር ዘስዕብ ኩነታት ምዃኑ እዩ ዝሕበር። ዘይንቡር ኩነታት ኣየር ኒና ኣብ ኣርጀንቲና ንካልኣይ ተኸታታሊ ዓመት ተኸሲቱ ከም ዘሎ ዝሕብሩ ጸብጻባት፣ ኣብ ቀንዲ ምንጪ ሰደድ እታ ሃገር ዝኾነ ሕርሻዊ ፍርያት ከቢድ ጽልዋ ፈጢሩ ከም ዘሎ የረድኡ። ዜና ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ 10 ድማ ተፋንዮም። ሆስፒታል ሓዝሓዝ ዝህቦ ኣገልግሎት ንምምዕባልን ንምስፋሕን ዝሕግዞ መሳርሒታት ኣተኣታትዩ። ኣብ ዞባ ማእከል ኣብ 2021 ካብ ዝተተኸለ ልዕሊ 1 ሚልዮን ፈልስታት ልዕሊ 80% ጸዲቑ። ኣብ ዜናታት ወጻኢ፣ ፈረንሳን መሻርኽቲ ሃገራት ኤውሮጳን ሰራዊተን ካብ ማሊ ክስሕባ ምዃነን ኣፍሊጠን። ኢራን ኑክሌሳዊ ጸዓት እምበር ኑክሌሳዊ ኣጽዋር ከተማዕብል ድሌት ከም ዘይብላ ሓቢራ። ሩስያ ቬኔዙዌላን ወተሃደራዊ ዝምድነን ከደንፍዓ ተሰማሚዐን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።